راديو إرنا راديو إرنا كاب كتما باريس محلالف بإرتارن غازت إنياتا زدالو نتسا راديو عزوز سلامتنا نقدم كبرى سمعتي نايلومي عربي سلست حملة فنونا أب حبرة سبيرترا تزوتيرو سمع بودان تبيبن انتايو أب زبلا رستي زتكوري مدب أب جزينان على المسنقو سعركين كل ونايو مكتالكم بخبرينا عدمنا زينا كان قدمنا فلما أرساتو منجست إرترا مس مشارختو نزيقاتاتو هزوز نايمك بحاجز كبر فليتي تسابيت سبا مسلات تمحتينا إيطاليا أبس مرازر كبيت تمرتا كي عدسو كتكالخل أبالات بارلاما حتيتم إثيوبيا نخلت تغول عزعم متأسب 25 عامتات كسر تفريدو راديو إرنا زينا بزرزر منجست إرترا مس أهجروان مشارختي بمقان بسنة مجبين استطاعوا زيجاتاتو هتوت حجز كجبر قبلو كنتا سبعة مسلات إرترا تسبت زغربت دانييلا كرافت استمحتينا نسا مبل 44 سرع وعلا بيت مخري سبعة مسلات حبرات هجرات بسلاسة سنة بزغربت توتسبتسب مس لبدا كورونا فيروس تتحيزو دوبا سلست عزوه بفلاي أب جماجم كيه بحرن مس إثيوبيان سودانن زواسنن حزب إرترا نايمك بيكلولاو أقاتيمو كمزلو أزغاخرا أب قداي سبعة مسلات إرترا بمتكوار أب زغربت توتسبتسب أب إرترا زترأي لوطي كمزيل لب منتر نمم محياشو كوسادو زلوم سلسته جبراوان سقمتات زرزيرا تقدماي منجس إرترا أب جزء هجرو مجهز مسرتاو سبعة مسلات كم فتمن ببوليتيكا يخون هيمانوتا سابيبو بزي حقاو مسرح نعمتات زأسروم زيجاتات كم زلون كمن مخانو أسميرات اللو اتغالاي ترجم زلون نبارن معبالن موحاس منسيات ناب سدت زنفص زلو كايدا كغيرن أب منسيات وفري كجبرن يتقلب اتصال سايد ما مثل زيجاتات يخبر مهلاو زكتاتلا برقيسان محبرات أب إرترا كنتفا كفكرن زبليو إيطاليا أبس مرازر كبيت تمرتاكي عدسو كتكلاخل زيتا فلاليو أبالات بارلامات هاجر حديتم حدي كابتوم أبالات بارلاما أبال سلفي فيفا إيطاليا زخونة نيكولا كارا ناب منيستر قدات وطاي لويجي دي مايو أبزغربو طرعن منجس إرترا بلبدا كورونا فيروس كلن أبياتا تمرتي كعدسوا دحرم إزازو أبس مران تركب بيت تمرتي إيطاليا فقاد سرحا كتركب كم زحتتي أملكتو نسو اتي كابيت صحفة بريزيدنت زتلاقيو زبالو دبدابي نتا بيت تمرتن مهجار زعلمه مخانو أنفيتو بفلاي نتوم نا إرترا زيغنز زلوم تمهاروتا بيت تمرتي ناي كالاي سميستر فتنا كي جبرو زخلكل ممرحيتو هيبولو منجس إرترا نز ممرحي زحلف زلو بسنكي لبدا كورونا فيروس تعصين تصنحا بياتا تمرتي كس بغاس كجمرا مخانن دحري زوصو ممرحيو أب 1935 أبس مراس تمسرتت بيت تمرتي إيطاليا كاب موعل هتصانات كساب كالاي درجة زتقلله سرعته ممهرن مستمهرن كمتهبي فلت منجس إرترا قدمو بهيمانتاوين تكالات كم حضرات صنحا أبيات تمرتي حقير وانيو اتمنجستين هزباوي أبيات تمرتي بمدغام ممهرانن تمهرون نابسدت كم زو حزو جيريو أبزوان زدما نابتن نايبحتي أبيات تمرتي أقواميتو يركب أب حيال هاجرات لبدا كورونا فيروس نمكتا هزبي أبابايتو كعدسو نزوات أواج تختيلو استفلالي جبنات تفتميو أب هاجرات أوروبا حدي كابتز بس حستفتم جبنات زبيتاو جونتس خون كله صوتاو عمصون زتقالله نيرو نقولعو قداس جبرت صوتاو عمص ابز حلفه 3 ورح اب حيالو هاجرات افريقيا تدغاغيمو سرای جبل مخانو كابزن هاجرات زيته محلالفه صبصبات يملكت اب اثيوبيا نابنت بوحدو مزغبنزي بزتحازه 4 كستات كمسته مسرته زر ريبورتر اب عمدو اسفيرلو كابت زغربه كستات اتوم شومونته كاب 10 تحدي كساب 25 عامتات كسرو زتفرديوم بفلاي ندقي شمونتن 9 عامت كلتا قولو زعمص والكسب بخلتي استمسرتلو كستات بمرتعو تسنيو جبننيا خوينو سلسترخبه كسب 3 عامتات كسريو فرديتو هيبو بمقصع حق إثيوبيا مسرت جنا ناب 25 عامتات تصقاقيعلو اب إثيوبيا لعل 100 دق تبعتين دق نستين قولعو بابوتاتومن ناي قربازمادومن كم تدفرو تملكيتلو زينا أبزي تفتصيملو قصيلو أب حبرتسبنا تزوتيرو سمع بودان طبيبن انتايو أبز بلا رستي زتكوره مدب أب زينا كقربيو ششاي جبرانس أدالي ولو راديو إرنا راديو إرنا كاب كتما باريس محلالف بإرتارن غازت إنياتا زدالو نتسا راديو
سلام زخبركم تخاتلتي مدبات راديو إيرنا زي وتر عربي بالساعات زي فنو مدب أب جزينايو لومي سلسة عدومات أجايش ألوني نفسهم بمللاي كجمريهم زم سعبو أجايش أب حورة سبنا ببودا بتأبيب ويدما ببلع سوي كال أتياف سخنة كالات كفلتون كجلتون زونحو كفالات حورة سبنا يوم نسوم بزعبا انتاينتهم بزعبا دحربايتهم بزعبا الزبهل زلوهم أفلطو زلوهم مردأتها أسفيهم كجلسو فقدنياتات كوينا مالو سلازي نفسهم بمللاي كجمريهم إفريم وي أتو إبراهام باهم كجمر حلاي أبراهام ملكا تتصوعخني صبو كويني سمعني بمجمريا نرادي إرنا نزي مدبزي كون مقبار أبتي حبيتسبنا زلو ألتاوي قولني بمرأي سب نام نقاحات بخمس تقبروا وزلكم سعري بخالي مدايون أبتي تقبروا وزلكم كالسي عزي مسجن نفسي من ذاكل أنا أبراهام كيداني براخب بحال أب كتما عدغيح توليد عبيه أبتي زنبره ناي كالسي جزيون كم زبي تقدر كوينه قبي فتصونكو سبي أبتي جوان كم كل سب بزي زلو خنتات مالتيو وي زنحن أب سدت 10 عامت غير اللوخ مالتيو زي أخالي مثلني صبغ حراي نغسل ويزور هوت اوكي انا ون يوت برهانه بحال اب كتما دق امحاره توليد عبي كم تخبدت صنحي كم تقول سب نميدا زوردو سوعن شوعتن نميدا وريده تقاداليتي الجمن كمتي استفعل عليه سبب سدت تركب اب سدت اب زي سدت تركب لهو شلون 10 عامت غير لهو حراي إفريم حراي بمجمرتان راديو إيرنا سلتي كبر عد مجرا بزعبا زغداك تزارربنا عد مزغبرت لنا قديمه بسم كلهم سمعتن بسمت وصع حزبن كمسجن يدلي قصيله سمي إفريم ولد ميكائيل يبحال كابوبي ولد ميكائيل براخي كابدي ابره زرع اب ساحل ወይ ድማኒ ዓንበርበብ ዝበሃል ቦታ ኣብ ቃልሲ ብ1990 ተወሊደ ብድሕሩ ኣብ ዓዲ ቀይሕ ዓብየ ዓደይ መረታ ሰበነ ንዞባ ሰገነይቲ ኮይኑ ኣካሎ ግዛይ ብድሕርዚ ከም ኩሉ ሰብ ኣብ 12 ክፍሊ ንሳዋ ወሪደ ድሕሪ ሳዋ መምላሰይ ከኣኒ ከም ኩሉ ሰብ ስደት ወፂ ኣብ ሃገር እስራኤል ን8 ዓመት ዝኣክል ጸኒሐ ቅድሚ 2 ዓመት ከኣ ኣብ ሃገር ኣሜሪካ መጽ ኣብ ኣሜሪካ ይነብር ኣለኹ ማለት እዩ ብሕጽር ዝበለ حراي يغني سلتي مللايكم سمعتي راديو إيرنا أبراهام نبخ خملسي اتي لما عنتي كما رأستي العيلنا يوزلنا كنزارة بلو دلينا زلنا ببودات أبيب قلزبلو مسؤوعيتات كمعاسيخة تذكرهم كمعاسيهم أبا مرخا سريتهم كساب حجي زلكا أفلوت أوزلكا تايزبهالك تقلت اللي أنا مزي جانا أب هسأنتي زفلتهم ምክንያቱ ኣብ ህፃንነተይ ዝፈለጥ ኩሉ ምክንያት ከዓ ኣብቲ ግዜ ንእሽተይ ኣብ ዝነበረ ኩሉ እዋን ማለት ከባቢ 7-8 ኣቢላ ኣብ ዝነበረ ኩሉ እዋን ግዜ ደርጊ እዩ ነይሩት እዋን ከም ዝዝከረኒ በቲ ሽዑ ዝነበረ ኩነታት ስድራና ምስቲ ዝነበረ ህይወት ወይ ከዓ ዝነበረ ግዜ نابتي أبكالنا تركب عادي تجارن تبهال نيش عادي تسديدنا نيرنا بصدرنا أو تسديدنا عندنا برنا خلنا تم عادي عبوي نتسرح ترح لازنا بره محري شاي تبع مساري ترح كرفة ترح نتفعل عليه إن إحنا نتصرف كله يسرح لازنا بره أو عقيبنا مالتيو أفتح عدي نتقمتنا كلنا حد أوان يذكرني إيشتين كله بليتي جزانا يدرب منهم
ክድርቦም ከሎ ግን ኣነ ንእሽተይ ስለ ዝነበርኩ ኣቦይ ከዓ ኣብ ከተማ ስለ ዘምሰየ ማለት ኣብ ዓዲ ቀይሕ ኣይነበረን ምሳና ንሕና ከዓ ንኣሽቱ ቆልዑ ስለ ዝነበርና ኣደይ ግን ሰሚዓቶ ኣብቲ ጎረቤትና ዝነበሩ ካልእ ነቶም ዝድርቢ ዝነበሩ እዮም ስለ ዝመፁ ግን ረዲኦምና ካብቲ ከጋጥም ተሓሲቡ ዝነበረ ወይ ከዓ ሓሲቦሞ ዝነበሩ ድሕና ማለት እዩ ስለዚ ካብቲ ሽዑ ግዜ በዚ ነገር እዚ ወይ ከዓ በዚ ጠበብቲ ቡዳታት ዝብል ንፅዋዕን ንፅረፍን ከም ዝነበርና ኣብ እዝነይ ተፈቂሩኒ ወይ ከዓ ምሳይ ዝዓበየ ይኽብለካ ይኽእል حرا ويزر هوت نبخيك ملسي تمحاساري تحطو يا زلاتني كمعس غزي اختفلتيونا زي مصوع زي انتايك عليك زخرتات هو مالسي كل سب افتي لب زغبر كالو غزي كيكن كامو غبز جمر كالو غزي ازي زرباتات زي كل سب يفلطو مالتي ስለዚህ انا لك اخمتي كل سب زفلطو افتي زغبز كل غزي كفلت جميرة مالتي نعاي كم ولقي نبغزاي نبغل زقاطمني يلن حفشاو ግን ከምዛ ዓይነት ጸለምታት ከም ዘሎ ወላ ቆልዓኹን ካውን ክትጻወቱ ዒልካ ምስኦም ክትከይድ እንከለኻ ወይ ገለን ክትንኪፋዮም ይጸርፉካ ወድዛ ቡዳ ጽናሕት ኢኻ ወድዛ ቡዳ ገለብሉ ኮይኑ ስለዚ ካብዚ ኢኻ ትፈልጦ ሕጂ ንምንታይ ከምዚ ይኸውን ገሌልካ ስድራኻ ክትሓትት ከለኻ ከዓ ብሂል ምዃኑ ዓቕሚ ከምዘየለ ኣፍልጦ ከምዘየለ ከምኡ ክብልኩም ከለውን ወለዶም ክነግሮም ንገሩና እናበሉና ኢና ዓቢና ማለት እዩ ሓደ ግዜ ግን ኣብ ቁርብ ኣብ ዝገበስ ኩሉ እዋን ሓንቲ መሓዛእን ትኸውን ወይ ማለት እዩ ተሓምም እሞ ሓሚማ ብዙሕ የጨንቕዋ የሸግርዋ ካብቲ እዋን እየ ከማን ዝያዳ ክፈልጥ ጀሚረ ሕጂ ታስብ ሓሚማ ድሕሪኡ ሓደ ሰብ ጠቂሳ ማለት እዩ እቲ ሰብ ኣብቲ ዓዲ ዘይነበረ ሰብ እዩ ጠቂሳቶ ብድሕሪኡ እቲ እንመሓዙታ ዝኾና ቤተሰበይ ይጸልኣ حجي مصيا يقريتات حتى انا امينو لي كونكون انا حوي نجيد لسلازي خد حريق او هي حميمه انت بالكوم كم متن لعل صقيقم حو خندو نبط حو مسقروبني نزخونه سب تقيسه بل انا امينو لي كونكون جن كاب نفسي كدحني لزغبرك ويو زي امنلون አለው ማለት እዩ ግን በትዝገብሩ ወጸቅጥታት ከዓ ከይፈተው ክዛረቡ ይግደዱ ምክንያቱ ሐሳዊ ፈሊጥ እኮ እዩ ከይፍለጥ ኢሉ እኮ እዩ በሉ ወደ አንዳበልዮም ጸቅጥዎም ነው ስለዚህ ከምዚ መስኮነ አን ነፍሰይ ከድሕን እዚ ዘረባዝ ተዛሪቡ ኢላ ተዛሪባ ማለት እዩ ካብዚ አን ዝፈልጦ ማለት እዩ ኤፍሬም ጎበና ነባኻ መለሰ ኤፍሬም ኣብ እስራኤልን በሐሳብ ኒርና ኢና ክንዲ ዓመታት ኣነ ይፈልጥ ኣይነበርኩን ሕጂ ዝፈልጥ ዘለኹ እንተኻንካ ባይዚ ጀመርካ እንድሕርኩም ኮይኑ نحكم تقبل كان ايش صبعتها ايش شعاوي بالله صبع الله كل ساعات بحسب نطفن يرناينا بصراحه نراخب مزنقع نراخب زي هاجراو قداي نعلل نيرناينا بزي نايس دتنياتات قداي نعلل نيرناينا نفاتو نيرناينا نمتى وايد جمركا يا يقرمي صبعته حتى شيشه حاوي حفشاو كل سبكم اللي سود لو حتى مالتي كم زبلكو هاب زغربا غيزي كم نغبرو لنا منقسقاسات زبزح سب حجي دارغا خمو عينت نغرات كم زخونكو ወይ ካኹም ከም ዝንጸልኩም ዓይነት አጋጣሚታት ከም ዝገጥመን ንኽፈልጥ ከይሉ ብቲ ሜድያ ምስ ወጻኹ ማለት እዩ እዚ ዘረዳእካ ኻኒ ኣባይታ ዘየለ ሓቂ ምዃኑ ማለት እዩ ከም ዝበልካ ኣብ ሃገረ እስራኤል ኣብ ዝነበርናሉ ኣብ ብዙሕ መዳያት በተዓቕመ ይደፍቅዶ ነጥፍ ነይረ ናይ ምትርጓም ካልእ ሓገዛት ነቲ ስደተኛ ከም ኣካል ሕብረተሰብ ልክዕ ከምቲ ኣቦይ እውን ኣብ ሃገራዊ ወፍሪ ንናጽነት ከምኡ እንዲሕሮም ኣሕዋተይ ማለት እዩ ንልዕላውነት ዝወፈርዎ ኣነ ኻኒ ጎድኒ ናይ ዝቓልሲ ኸበብ ቦታተይ ዝተምሃርክዎ ሕብረተሰብ እዩ ሰብ እዩ ኣብ ስደት ያለው ሀገር ያለው ሁሉ ጉባኤ ምዃኑ ስለዛአመን ምሳኻ ከም ዝበልካዮ ምስካሎት ብጾትና ኮይና ንስለቲ ሀገረይ ዘበርክቶ እጃመ ይገብር ነይረ ማለት እዩ ሽሻው ሕጂ እቲ ዘይፍለጥ ምዃኑ ወይ ድማ ኣባይታ ዘየለ ሓቂ ምዃኑ በዚ ኻተብርህ ማለት እዩ መሰረቱ ኻበይ ኻትፈልጦ ነዚ ነገር ዝንዝብል ግን ከምቲ ኩሎም ኣሕዋትና ድመለስዎ ክንድሰብ ምስ ኣኸልካ ወይ ድማ ገለ ጋጣሚ ከምሰብ ምስተባኣስከ ኢኻ ነዚ ነገር ዝበርሃልካ ማለት እዩ ሕጂ ሙሉ ህይወት ከምሶም እንዳነበርካ ወላ ሓንቲ ነገር ርኢኻን ሰሚዕካ እንደይ ትፈልጥ ከም ሰባት ምስተጋራጭኻ ግን በዛ ቃል እዚኦም ተቀዳዲሞም ጸርፉኻ ማለት እዩ እዚ ሕጂ ዘረዳእካ እንታይ እዩ ኣብ ውሽጢ ብደገ ብድሕረና ይሕመም ምዃኑ ይዝረብ ምዃኑ ካብ ስድራ ዝነቅል ምዃኑ በዚ ነገር ዝተረዳ ነዚ ነገር ዝኻ ካብዚ ተበጊስና ኢና ንፈልጦ ማለት እዩ ሽሻው كال انت يالك تمكرو ناب كلكم كملسي انت تمكرو لك دعبخ خدكيت كلخ بفولي تذكرو ويكاب ولد خاز تبهلك ويكا اني كاب قدام زمت اموني سمراز قد فلكا
اوكي صبق بمسرته حجي خم زبلكا ابوي كابزي نبلو زلنا عليتي اديغن كاب كاليا مالتيو شيشي حجي مسرتاو دحر قالسي ناصنت مسكونه حزاتنا مسمصت هدي حدا فولي نجر عزب نيره نيشي سلازنبركو كوالا بزح زردان انت زي نبره ببزحي كمتهم دابوي زريهم زنبركوس اندادي بزح كومو يريهم اي نبركون حاتنتاتي بزح يرينا اي نبركون كومو اكوتاتي وين كند سبك اكل مجمركو ام دارغا خفلطم جميره مالتي حجي ابو قرب يقرم نيره مالتي سلامنتاي እንዳቦይ ጥራይ ይሞጹ ወይ ድማ እንዳቦይ ሕጂ አውደ ዓመት ክኸውን እንከሎ ንግደት ክኸውን እንከሎስ ናብ እንዳቦይ ንኸይ ነርና በብዝሕ ማለት ሕጂ እንዳደይ ዘይ ንኸደሉ ኣብነት እንታይ ስለ ዝኾነ የተሓሳስበኒ ነይሩ ግን ቆልዓ ስለ ዝኾንኩ ብዙሕ ፀቂጠ ይሓተሉ ይነበርኩን ማለት ድሓር ግን ክንዲ ሰብ እንዳኣኸልኩ እንዳዓበኹ ምስ መፀኹ እቲ ነገር እንዳነፀረለይ እንዳበርሃለይ ክመጽእ ጀሚሩ ማለት ብድሕሩ ብዙሕ እኮ ኣሎ እንዲ ኣብቲ ዘጋጥም ዝነበረ ነገር ብፍሉይ ሓንቲ ዝዝክራ ነገር ግን ወዲ ገዛውተይ ብሓንሳብ እንዳተፃወትና ገለን ከለና ነገር ቆልዑ ጋጣም ምስተሰሓሓብና በዛ ቃል እዚኣ ፀሪፍኒ ማለት እዩ ሕጂ ብጣዕሚ ሰንቢደ ንባዕለይ ማለት እዩ በርከስ ኣባይታ ዘየለ ኢለ ዝኣምንሉ ኣደይ ግን በዚ ነገር እዚ ምሻሎ ፀቂት ዓሊላትን ይትፈልጥና ኣይተዕልሉልኛ ነዚ ነገር እዚ ከላ ገጽ ኣይተሃቡ እንዳበለትና ትኸይ ነራ ስሕት ኢልና ኸ ኣገለገለ ኸ መንገዲ ዘይንፈልጦም ሰባት ከ ከምዚ ናይ ዝብኢ ድምፂ እንዳስምዑ ምሕላፍ መንገዲ ይኸሉና ብመሰረቱ ግን ክረኣየኒ እንከሎ ግን እንዳዓበኹ ኣብ ዝኸድ ኩሉ ብፍላይ ተቅድሚ ሕጂ ተሰሚዕኒ ዘይፈልጥ ስክፍታታት ክስማዓኒ ክጅመር ክኢሉ ማለት ምክንያቱ ክንዲ ሰብ እንዳኣኸልኩ ገለገለ ሕሜታታት ስለ ድሰምዕ ነበርኩ ብዛዕባ ቶም ኣሕዋተይ እውን ክሕመስ ስለ ድሰምዕ ዝነበርኩ ገለ ከይፈለጡ ኣብ ነፍሰይ እውን ኣሎ ማለት እዩ ዝብል ሽቁረራ ክሕድር ጀሚረ ሰባት ብዛዕባይ ብድሕረይ እውን ይዛረቡ ምዃኖም ክርዳኣኒ ክጅምር እንከሎ ዝያዳ ስክፍታውን ብኡ መንፅር ክመጽእ ክኢሉ ማለት እዩ ናብ አብርሃም ክምለስ ሕቶ አብርሃም ተሰምዓን ድሕራ ለኻ ኾንካ ማለት እዩ ወስማዓካ ኣሎ ጽቡቕ ንድሕረ ባይትኡ ዝምልከት ገለ ትፈልጦ ክትዕለና ኢኻ ምክንያቱ ይትረፍ ኣብቲ ዝተረፈ ሕብረተሰብ ናይ ኤርትራሲ ኣባኹምን ሰሪጹስ ንስኹምን በቲ ስም እንዳተፀውዐኩም ዓቢኹም ክሳብ ዚ ግዜ ዝኸ ተበፂሑ ከይተዘረበሉ ማለት እዩ ካብ መዓስ ዝጀመረ ኮይኑ ይስማዓካ እንታይ ኣለካ ፍሉጦ ብዛዕባ ኣጀማምርኡ ዝምልከት ንኣጀማምርኡ ዝምልከት ጽፉፍ ዝኾነ መጽናዕቲ እኳ እንተዘይሃለወ ግን ንዚ ናይ ፍላሻ እስራኤላውያን ወይ ከዓ ናብ ኢትዮጵያ ናብ እስራኤል ዝተመልሱ ካብቶም ተመልሱ ዘለውን ኣለው ምስ ምምጻእ ናቱ ዝተተሓሓዘ እዩ ምጅማር ናይዚ ስም እዚ ምክንያቱ ንሳቶም በዚ ጥበብ እዚ ወይ ከዓ በዚ ንሕና ንሕመየሉ ወይ ንሕና ንጽረፈሉ ዘለና ፍሉጣት ዝነበሩ ህዝቢ እዮም ስለዚ ካብቲ ዘበንቲ ኣትሒዙ ክታብ ሕጂ ዝቕጽል ዘሎ እዩ ኣጀማምርኡ ካብቲ ግዜቲ ኢለኤ ኣነ ክገልጾ ዝኽእል ማለት እዩ ሓራይ ህይወት ነባኸ ክሰግር ህይወት ኣብቲ ተዓባብያኺ እንታይ ከም ዝነበረ ነገር ክኒኺ ናብ ሜዳ ምስከት ክኸ እንታይ ኣሎ ዝተቀየረ ወይ ጎሊሑ ተራእይ ክፈልጥ ዶ ኣይተራእየክ ወይ ከኣኒ ዝነበረ ከተራን ዝትረኽብየ ዝነበረ ግብረ መልስ እንታይ መስል ነይሩ ክትነግርኒ ኣብ ሜዳ መሰረቱ እዚ ቃል እዚ ቅቡል ኣይኮነን ብሕጊ ህዝባዊ ግንባር ማለት እዩ ርዲኻኒ ምክንያቱ ዘይቅቡል ምዃኑ እቲ ውድብ ኣስሚሩሉ እዩ ዝኾነ ሰብ ከምኡ ዝብል ሰብ የለን ሓደ ኣይትፋለጥን ኢኻ ብገል እንተተፋሊጥካ እውን ነዚ ዘልዕል ሰብ የለን ምክንያቱ ግቡእ ስጉምትካ እዩ ዝውሰደልካ ማለት እዩ ዘልዕል ሰብ ኣይነበረን ኣረዲኦም ሞድዮም ነቲ ተጋዳላይ ከምኡ ግቡእ ከም ዘይኮነ ምስ ኢና ሕጂ ንሕና እንታይ ተማሂርናዮ ከይነውሓና ምእንቲ ክሕፅሮ ኣብ ማለት መበቆል ሕብረተሰብ ዝበሃል እቲ መጀመርያ ፊልም ደሳዊ ሕብረተሰብ ከም ዝነበረ ብድሕሪ ፊልም ደስነት ኣብ ፊልም ደስነት ኩሉ ሰብ ከም እንስሳ ማዕሪሩ ይበልዕ ከም ዝነበረ ቆልዓ በደይ ይፅዋዕ ከም ዝነበረ ፍሉጥ ሰብኣይ ስለ ዘይነበራ ብድሕሪኡ እውን ኣብ እንዳ ተባሂሉ ሓንቲ ሰበይትን ሓደ ሰብኣይ ክትከውን ከም ዝጀመረት ብድሕሪኡ ጊላዊ ሕብረተሰብ ተባሂሉ እቲ ድኻ ሰብ ናፍቲ ሃብታም ሰብ ተሸይጡ ይሰርሕ ከም ዝነበረ እዚ ብግቡእ ኢኻ ትመሃሮ ብግቡእ ብሓፂር እየ ዝነግረካ ዘለኩ ብግቡእ ብትንታነ ኢኻ ትመሃሮ ብድሕሪኡ መስፍናዊ ሕብረተሰብ ድሕሪ ጊላዊ ሕብረተሰብ ከዓ መስፍናዊ ሕብረተሰብ መፅኡ ማለት ኣብዚ መስፍናዊ ሕብረተሰብ እቶም ሃፍታማት ሓረስቶት ነቶም ድኻታት ሓረስቶት እናስርሑ ይነብሩ ነይሮም ኣብዚ እዋን እዚ ሕጂ እቶም ድኻታት ሓረስቶት ገለ ጥበባውያን ማለት እዩ ነዚ ምህዞ ዝኽምህዙ ክኢሎም ማለት እዩ
እዚ ምህዞ ዝኽኢሎም ማሕረሻ ከርፈስ ፋስ ቆጣነ ተሕርሻ ዘድሊ ነገር ክሰርሑ ምስ ጀመሩ እቲ ሃፍታም ሓረስታይ እቶም ዝሰርሑሉ ዝነበሩ ውሒዶሞ እቲኦም ከዓ ነፍሶም ክኢሎም ክኸዱ ጀሚሮም ማለት እዩ ኣብዚ እዋን እዚ ዝጅምር እዚ ዓሌታዊ ኣድልዎ እዚ ኣብዚ እዋን እዚ መስፍናዊ ሕብረተሰብ ከምዚ ናይ ሕጂ ዝብኢ ቡዳ ሰብ በልዕ ገለገለ ዘይኮነ ከምቲ ንሓፂ ዝጠውይዎ ንዓኹም ሓፂ ክጠውይኹም እዮም ክቆርፅኹም እዮም ኢሉ ኣብቲ እዋን እዚ ዝጅምር እዚ ዓሌታዊ ኣድልዎ እዚ ማለት እዩ ሕጂ እዚ ዓሌታዊ ኣድልዎ እንዳዓበየ ብፍላይ ከዓ ኣብ መግዛእቲ ናይ በዓል ሃይለ ስላሴ ምስ መፀ ከዓ ከምቲ ኩሉ ሰብ ዝፈልጦ ንዓና ንኤርትራውያን ፈናን በበይንና ፋሕፋሕ ኣቢሎም ክገዝኡና ምእንቲ ክጥዕሞም ዝገበርዎ ከዓ ዝያዳ ተጋኒኑ ማለት እዩ ስለዚ ዋላ መጀመርያ ምስኣተና ኣብ ስመራ ኣብ ኤርትራ ማለት እዩ ናፅነት ምስ ኮነ ከምዚ ክብ ዝተረኽበ ሰብ ግቡእ መቕፃዕቲ ክውሰደሉ ከም ዝኾነ ብሕጊ ኣዋጅ ተኣውጁ ነይሩ ኣብቲ እዋን ትዝከረኒ ከምኡ ኢሉ ድእውጅ ዘሎ እሱ ካብ ከምኡ ስለ ዝውለድ እዩ ተባሂሉ ሲያስ ኣኽወጥ እዋን ነይሩ ሰዓት ያ ኣይተርፍን ይዋ ነይሩ ብርግፅ ነይሩ ሕጂ ብድሕሪኡ ግን እቲ ኩነታት እናተቀያየረ ማለት ነቲ ንኩምኡ ዓይነት ክፀቕጠሉ ክትገብረሉ ዘይትኽእል ትደጋጠመና ነገራት ስለ ዝመፀ ኣይተፀቐጠሉ እምበር ብህዝባዊ ግንባር ቅቡል ከም ዘይኮነ 100% ይፈልጥ يعني ኤፍሬም ናባኻ ክምለስ ሕራ ይቕኒለይ ህይወት ኤፍሬም ክምለሰከ ይብኻለ ሕቶ ኤፍሬም ናባኻ ክምለስ ኤፍሬም ኣብ እስራኤል ከለና ተመላላሳይ ቤተክርስትያን ምንባርካ ፈልጤ ብግቡእ ትመላለስ ከም ዝነበርካ ፈልጤ እንተኾነ ግን تعزبتات نيروكا عقابتات نيروكا مزي حجي نعلو زلنا خري خلوخ مالتيو ازي نبلو زلنا بودا طبيب غلز زبحالو حبرتسب بتي مصحف قدساوي وي بتي ناي ارترا ارثوذكس انتي مزغلصو انتي بودوتات يكون فم نيرو انتي عدلات كنيروم انتي كلو ጭብጢ اوكي صبوت حتى ኣብ ነዊሕ ታሪኽ ንድሕሪት መሊሲልና ምናልባት ኣብርሃምን ብዛዕባ ከብረሃ ይኽእል ይድሓሪ ለይ ሓስባታ ታሪኽ ማለት እዩ ከመይ ነይሩ ጋጣሚ ተናይ ነዊሕ ቁሩብ ተባህለ ስለ ዝኾደ ኣነ ምስ ዕድመይ እውን እሽተይ ምዃነይ ቁሩብ ናው እንተ ዘይተንከፍኮ ኣብርሃም ተሰዓባታ ሓይሽ ኮይኑ ይስምዓኒ ኣብቲ መሰረቱ ኣብ ናይ መጽሓፍ ቅዱሳዊ መሰረት ጌርና እንተርኢናዮ ግን መጀመርታ እንታይ ዝብል ኣብ ዘፍጥረት ተርኢና እግዚአብሔር ከም ምስልናን ከም መልክዕናን ሰብ ንግበር ኢሉ ንወዲ ሰብ በርኣዩ ከም ዝፈጠሮ كل فطور دما بخبرات كم زفطر يزجلس مالتي دحرزي اتصب انت دا كل سبر آية እግዚአብሔር አምላክ ወይ ከበር አያ ስላሴ እንተ ዳ ተፈጢሩ ኩሉ ሰብ በራአያ እግዚአብሔር አምላክ ማዕሪ ማለት ነዚህ ፍልል ይዝዳመን ይዞም ጾም ተዳልና ንሕና ደቀ ሰባት ብድኽመትና ኖምጾ ማለት ሕጂ ኣብቲ ቤት እግዚአብሔር ክንማላለስ እንከለና ኣብቲ ቤት እግዚአብሔር ኣብቲ ቤተ ክርስቲያን برجس كمتي كل سبنا ناتو رأي أن ناتو تحساسبان زلوا نتبيت كريستيان كل سبي وكله مالته يكونه كنديت عيات الله نخل نجر أبتحت إجابة ترايزا أمنو كنديك أقول إمنة زلوا إمنة انتي تاريخا ويكا خمزي نايس درو ام زربان حويسهم زخور سبات قالو ككهنات نبل دياقونات ولاون مزمران مالتي ولاون ابتي بيت اغزابير زمالالس حجي بحافش انا زخن ريون كلنا انتايو كله أدوبنا نفط بيت كريستيان كن جبراين خلنا مهنياتو بسبات كتوكل سلدي تغلط بيت كريستيان مالتي جن قدس بيت كريستيان نزنا جرزي نخبره سبات الرادة نخعبيو أبز قدايزي قرب بزح قلت جبرت كويني يسمع عن مهنياتو زين بلوزة لنا زربا ترى يابانا زي كونسي أبتون كالوت أسماتون ببزح حلو مالت نتحبر تسب زخفافل سلازي قدس بيت كريستيان بمسحف قدس مسرت كل سبر أياس لاس يستفتره كل سب حدا مخانو تحد زقتلن زحممن زمحرن لما ويت عالم كريستوس مخانو عميق أنت يجبرتون نتحبر تسب أي مهارتون مالت سلازو خانة كندي بدي جوز يوم أنت يجبروا مالت زيت هدلي مدهاني زيت هدلي فوسطات زيت هدلي معتان كاب إجزابير وصازو خانة سرحات صوري مالت حجي إجزابير كزارب نقول ولا أبتي ناي مكبب انترينا ولا مثال انترينا يو نتقد قاطع حاسين نتأنت أرنياسي بخبر زفات أركو عني إيه بالمصحف قدس مالت سلازي بخبر انت دا إجزابير فتيرنا دا منين عنا خمس جبرنا زلون انت دا إلنا دخمة تحساس بازلوا نجزات كتعملوا ويكأن صدق سبات نخفلالي كاله أجندة زلوا ينزل قداي زمسي ومالت انت دا مصحف قدس كم زبلنا حالي سلازي بمصحف قدس مسرت كن ريون كلنا حدا بمسرت على مصحف قدس بودا زبل قال بقالو أيرخبكم ولا أنتم بوتات كبر هو كله يلني بل جن إذا بودا زبل قال نحدا سيد أناوي ويد ما نأجان انت سواها بس
ስም ዳኣምበር ነቲ ክቡር በርኣያ ስላሴ ዝተፈጥረ ሰብ ከም ዘይኮነ ኣብዚ ሓለፈ እውን ኣብ ፌስቡክ ኣትዮም ኣሕዋትና ምሂሮም ኣለዉ ብሕጂ እውን ከብርህዎ እዮም ይብል በዚኣ ተኣክል ትመስለኒ ንዓ አብርሃም እንታይ ያለው ካትምሎ ኣብዚ ናይ ኤፍሬም ሓሳባት ኣነ እንታይ ያለው መስለካ ቤተክርስትያን ኣብዚ ናህና ጉዳይ ወይ ከዓ ኣብዚ ናይ ዓሌት ጉዳይ እንታይ ተራ ነይርዋ ንዝብል ቁሩብ ግዜ እንተይብካኒ ካብ ድሕሪት ተመሊተ ክገልጽ ምፈተኹ ምክንያቱ ከምዚ ክብለካ ከምዚ ክበሃል ዝፀንሐ ቤተክርስትያን ነቲ ንሕና ህብረተሰብ ወይ ከዓ ነቲ ናህና ዓሌት ሓስያት እያ ማለት ካብ ኣዳም ሔዋንን ከም ዝመፀን ብኣዳም ሔዋንን ገይሩ ከዓ እቲ ዘርኢ ከም ኢሉ ከም ዝፈረየን ክትገልጽ ሓንቲ መዓልቲ እውን ሰሚዐ ኣይፈልጥን ኣነ ነዊሕ እዋን ኣብቲ ናይ ቤተክርስትያን ተመላላሳይ ኮይነ ከም መዛምራን ስጋብዚ ሰዓት እዚ እውን ቅፅል ስለ ዘለኹ ብዙሓት መፅሓፍቲ ናይ ቤተክርስትያን ስለ ዘንበብኩ ፅቡቅ ገይረ ዝፈልጦ ኣብቲ ቤተክርስትያን ዝካየድ ነገር ማለት እዩ ስለዚ ኣብ ቅድም እዋን ማለት እዩ ኣብ ወለድና ንዓና ካብ ገዛና ማለት እዩ ድቁና ክወስዱ ወይ ከዓ ክህነት ክወስዱ ተኸልኪሎም ብጭብጥ እየ ዝብለካ ዘለኹ ኣብ ዓድና ኣብ ከተማ ዓዲ ቀይሕ ዝተገብረ ማለት እዩ ኣብ ናተይ ክብረ ማለት እዩ ሕጂ ምስ ተኸልከሉ እዚ ኣብ ዘበን ናይ ሃይለ ስላሴ እዩ ዝኸውን ብገምጋም ማለት እዩ ፅሑፋዊ መረጋገፂ እኳ ዘይብለ ብገምጋም ግን ኣቕቢሉ ክኸውን ይኽእል እዩ ስለዚ ምስ ከልከልዎም ኣይትኾኑንኹም ዲያቆን ክትኾኑ ትኽእሉ ካህን ክትኾኑ ኣይትኽእሉ ኣይምልከተኩምን እዩ ንስኻትኩም ማእኸላይ ዓሌትኩም ኢሎም እዮም መሊሶምሎም ሽዑ ካናት ኣብቲ ቤተክርስትያን ዝነበሩ ሽዑ እቶም ስድራናህና ንፉዓት ስለ ዝነበሩ ንቢቶሞም ማለት እዩ ካብ ዓዲ ቀይሕ ብእግሮም መስመራ ተመላሊሶም ረቲዖም ሓደ ካብቶም ሓውበታትና ኣብ ካህን ክወስድ ክኢሉ ማለት እዩ እቲ ሓደ እውን ድቁና ክወስድ ተፈቒዱሉ ግን እቲ ድቁና ኣብ መዛዘሚ ስለ ዘየብፅሖ ዲያቆን ኣይወሰደን ማለት እዩ ድቁናን ክህነትን ክንወስድ ከምንኽእል ግን ብቤት ፍርዲ ተረጋጊፁ ማለት እዩ ኣብዚ ዘበን ዝብለካ ደሎት ማለት እዩ እዚ ሕጂ ኣብ ናይ ዘበነ ደርጊ ዝኾን ዘለዎ ኣብ ናይ ሃይለ ስላሴ ኣብ ናይ ሃይለ ስላሴ ብግምት ማለት እዩ ምክንያቱ ካባይቲ ክንደይ ይኾና ኣሎ መስለካ ኣነ ኣብርሃም ኪዳነ በራኽ ዝበሃል እቲ ዝካታዕ ዘሎ ወይ ከዓ ዝምጉስ ዘሎ በራኽ ዝበሃል ኣብ ሓጎይ ማለት እዩ ጌቶም ኣብ ናይ ሃይለ ስላሴ ብግምት ኣይክኸውን ዝኽእል ኢለ ግምት ማለት እዩ ስለዚ ተፈቒድዎም ወሲዶም እቲ ሓደ ሓውበና ወሲዱ ክህነት ወሲዱ ኣዝዩ ብዙሕ ነገራት ግን የጋጥሞ ነይሩ ክሳብ ኣብ ቤት መቅደስ ዝተሃርመሉ እዋን ነይሩ ባዕሉ ካብ ቃሉ ካብቲ ካህን ሓውበይ ኣብ ዝዕለለኒ ማለት እዩ ዶሙን ስጎና ክፈትፈተሉ በቶም ምስኡ ዝነበሩ ዝተሃርመሉ እዋን ነይሩ ማለት እዩ ስለዚ ኣዝዩ ኣሰካፊ ህይወት ይሓልፉ ከም ዝነበሩ እየ ዝፍልጥ ማለት እዩ ብድሕሪኡ እውን ኣነ ኣብ ነፍሰይ ማለት እዩ ኣብ ተመላላሳይ ኣብ ዝነበሩ ኩሉ ቅድሚ ናብ ስደት ምውፅአይ ኣብቲ ቤተክርስትያን ቅዱስ ሚካኤል ዓዲ ቀይሕ ዝበሃል ኣሎ ከም ኣባል መዛምራን ኮይነ ይከታተል ነይረ ኣብኡ ሕጂ ኣብ ግዜ ልደት ኣብ ግዜ ፋሲጋ ኣብ ግዜ ቅዱስ ዮሃንስ ተዋስኦ ተቐርብኻ ሕጂ ተዋስኦ ከተቐርብ ከለኻ ትምረፅኻ ነቲ ተዳልዎ ነተዋስኦ ተዳልዎ ፅሑፍ ወሃበካ እሞ እንዲልካ ምስ ወዳእኻዮ መሪፆም የእትውካ እዮም ሕጂ ኣብቲ ምርጫ ኣድልዎ ይገብሩ ነይሮም ኣብ ልዕለይ ማለት እዩ ሓደ ምስቲ ኣነ ዝደልኽዎ ዝተዋስኦ ክገብሩ ኣይክእልን እየ ካልኣይ ከዓ ምስ ብዙሓት ኮይነ ንክዋሳእ ጥራይ መብዛሕትኡ ግዜ ዝዕደለኒ ነይሩ እቲ እስታይ እቲ መደብ ማለት እዚ ካብ ምንታይ ይብገስ እንተልካኒ ካብቲ ኣብ ዓሌት ዘለዎ ኣረኣእያ ዝብገስ ማለት እዩ ስለዚ ከምቲ ኣቐዲሙ ዝገልፆ ፀንሐ ኤፍሬም ቤተክርስትያን ነቲ ምእመናን ብጣዕሚ ኣሃስያቶ ብፍላይቶም ካህናት ብፍላይቶም ዲያቆናት ኣብዚ ዘለዎም ርዲኢት ኣዝዩ ልዑል እዩ ባዕሎም ይዓጥኑ ባዕሎም ንዝዓጥኑ ንኽዓጥኑ ዲግዲግ ተዓጢቆም ይሕግዙ ኢድ እግሪ ይሕዙ ሰቦ መስቀል ዝሓዘ ክርስቶስ
يزملخ زبل سب أكم زنجرات كستاتف كندي جزي أقاطي مؤمنة مالتيو نزمسل ማእከላይ ዓሌት ትብል ቃል ገሊጽካ ነርካ ኣብ መንጎ ትገልጾ ዝነበርካ ነዊሕ ዘረባ እንታይ ክብሉ ስለ ዝደለዩ ማእከላይ ዓሌት ዝብሉ እቲ ቃል ናይ ቡዳ ጠቢብ ዝብል ክጥቀሙ ስለ ዘይደለዩ ድዮም ዋላስ ካልእ ትርጉም ስለ ዘለዎ እቲ ማእከላይ ዓሌት هو እቶም ውርቱጻት ሰባት እቶም ነቲ ቃል ቡዳ ዝብል ጠቢብ ዝብል ቃል ክገልጽዎ ዘይደልዩ ሰባት ንሕና ንዕኡ ኣይንጥቀመሉና ዝብሉ ሰባት ነዛ ማእከላይ ዓሌት ትብል ቃል እዮም ዝጥቀሙላ እጅታ ማእከላይ ዓሌት ትብል ቃል ንምንታይ እዮም ዝጥቀሙላ ንሃና ዓሌት ፍሉጥ እዩ ንሕና ከምዚ ኢና መፂና ንስኹም ግን ካበይና ይመጽኹም ፍሉጣት ኣይኮንኩም ንምባል ዝጥቀሙላ ሓረግ እያ ማለት ዝሓረግ እያ ግን ንሕና ርስቲ ዘለና ዓዲ ዘለና መወለድና ፍጡር ካበይ ፍሉጣት ካበይ ከምዚ መጻና ፍሉጣት ዝኾና ሰባት ኢና ሕዋስ ዘይብልና ጽሩያት ከም ወርቂ ዝኾና ሰብ ኢና ንሕና ከም ኩሉ ሰብ ንበሎ ወላ ሓንቲ ተዝባሃል ኣይኮን ከም ኩሉ ሰብ ዩቲቲ ከም ኩሉቲ ኩሉ ሰብ ክገርመካ ሲ ኣብ ዓዲ ቀይሕቲ መስረቲ ናይቶም ዓዲ ቀይሕ ትብል ዓዲ ዘመስረቱ ወለድናትና እዮም ምስቲ ነታ ዓዲ ዝፀውዐ ቀይሕ ዓዲ ቀይሕ ሰብኣይ ዝተባሃለ ሼኽ ኢብራሂም ዝበሃል ዝፀውዐ ነታ ዓዲ ንስኣ ኣብታ ዓዲ ምስኡ ቀዳም ተቐማጥና ትግራይ እጂ ደቀባህ ነና ተሃዳሚያ ንቕመጣ ዓዲ ቀይሕ ስለዚ ግን ብማእከላይ ዓሌት እዮም ዝገልጹና ቅድሚ ሕጂ ከምዚ ሕጂ ኣባኸለኻ ኣብርሃም ክትምልሰለ ኢኻ ቅድሚ ዛ ሰዓት እዚኣ ብጋህዲ ዝኾነ ሰብ ንዝርርብ ዓዲሙኩም ይፈልጥ ዶ ከም መራሕቲ ሃይማኖት ክኾኑ ይኽእሉ ተራ ሰባት ክኾኑ ይኽእሉ ዓበይቲ ወለዲ ክኾኑ ይኽእሉ ንዝርርብ ንምርድዳእ ወይ እንታይ ጠንቂ ካበይ እዩ እንታይ ንዝብል ተዓዲምኩም ትፈልጦ ወይ ከምኡ ጓኒፉኩም ይፈልጥ ዶ ከገርመካ ንነዊሕ እዋን ኣብ ቤተ ክርስቲያን የተመላሊሳ ንብለካ ኣለኹ ኣዝየ ጽቡቕ ጌረ ዝፈልጦ ነቲ እምነት ናይ ኦርቶዶክስ ምክንያቱ እቲ ሓውበይ ኩፍ ኣቢሉ ኣብ ንእሽተይ ኣብ ዝነበርኩሉ እዋን ብዙሕ ነገር ስለ ዝዓለለኒ ቅንኢ ነይሩኒ ኣብ ቤተ ክርስቲያን ንኽመላለስ ስለዚ ሓንቲ መዓልቲ እንትኹን በዚ ጉዳይ እዚ ከነዛርበኩም ኢሉ ዝመፀ ሰብ ፍጹም ኣይፈልጥን ምናልባት ካልእ ኣሕዋትና ተሰሚዖም ክፈልጥ ኣይክእልን ኣነ ከም ኣብርሃም ግን ሰሚዐን ርአን ኣይፈልጥን ህይወት ናባኸ መለስ ኢና ነዊሕ ተጠዋቢለ ከለኹ ሶሪ ናባኸ መጽእ ንዓኸኸ ከምኡ ጓኒፉ ክፈልጥ ዶ ንዝርርብ ተዓዲም ክትፈልጥ ዶ ወይ ከኣኒ ከምኡ ምስተባሃል ክሲ ከምዚ እኮ እዩ ሕና እኮ ከምዚ ይኮናን ከምዚ ዝበጽእ እኮ እዩ ካብ ከምዚ ዝመጽእ እኮ እዩ ንዝብል ዕድል ረኺብ ክትፈልጥ ዶ መን ይሞኸም ሓተካ ንኸም ዕድል ዘፍቅድ ኣይኮነን ሕብረተሰብ ከምቲ ኣቀዲሞም ክብሎ ጸንሑ እቲ በበቆል ሕብረተሰብ እቶም ንሕና ሰብ ኢና ከም ሰብ ካብ ኣዳምን ካብ ሂዋንን ዝተፈጠርና በርኣያ ስላሴ ዝተፈጠርና ሰባት ኢና ኣዳምን ሂዋንን ከዓ እስኻ በላዕ ሰብ እስኻ ከዓ ዘይበላዕ ሰብ ኢሎም ኣይፈጠሩና ስለዚ ኣብቲ ኩሉ ኣብ ሃይማኖት ዝተመርኮሰ ሙስሊም ናይ ሙስሊም ክርስቲያን ናይ ክርስቲያን ከዓ እቲ ግቡእ ባህላዊ ኣገባብ ስነ ምግባር ናይ ሕብረተሰብ ኩሉ እናገበርና ኢና ንኸይድ ካብኦም ዝፈልየና ነገር ስዋላ ሓንቲ የለን እዚ ግን ኣብቲ ድሑር ሕብረተሰብ ወይ ከዓ ከምዚ ዓሻ ዝተኸለሱ ለባም ይነቕሎ ዝዓይነቱ ኮይኑ ግን ነዊሕ እዋን ሰሪሑ እዚ ክሰርሕ ዘገደዶ ከዓ ከም ተቀዲመ ዝበልኮ ገዛእቲ ሓይልታት ነዚ ስራሕ እዚ ፀቂጦም ስለ ዘጋፍትዎ እቲ ሕብረተሰብ ከዓ ኣፍልጦ ስለ ዘይብሉ ተቀቢልዎ ማለት ኣነ ንኣብነት ድሕሪ ናጽነት ምስኣትኩ ዝተሰማዓኒ ነገር ነይሩ ምክንያቱ እንድዒ ኣብርሃም ይፈልጣቶ ኮይኑ ከብርሃ እዩ ኣብ ዓዲ ቀይሕ ዝነበሩ ተምሃሮ ብኸምኡ ተባኢሶሞም ክቐትልዎም ኢሎም ናብ ገዝኦም ናፍቲ ዝቕመጥሉ ገዛ ነቶም ተምሃሮ ምስከዱ ኣብ ኮሌጅ ይመስለኒ ብፍሉይ ስራሕ ድም ዝወፁ መንእሰያት ነይሮም ንሕና ማለት እዩ ሕጂ ሽዑ መዓት ዘረባታት ነይሩ ሓንቲ እዚኣ ረኺበ ካልአይቲ ከዓ ኣብ ከባቢ ኣስመራ ትርከብ ሰበይቲ ምስ ውላዳ ሰብኣያ ንኣገልግሎት ከይዱ ከሎ ብድሕሪኡ መፂኦም ሃሪሞም ወርቃ ዘሚቶማ ከይዶም ዝብል ዘረባ ሰሚዐ ማለት እዩ በዛ ዓሌት እዚ ማለት እዩ ሕጂ ኣነ ተሰሚዕኒ ምክንያቱ ንሕናስ ኣብ ኩሉ ነገር ምስኦም ኣለና ሃገራውያን ኢና ኣብቲ ሃገራዊ ቃልሲ ተዋፊርናውን ተሰዊእናን ሰንኪልናን ኢና ገና እውን ኣብዚ ሕጂ ዘሎ ቃልሲ እውን ይቕፅሉ ኣለዉ ስለዚ እዚ ሓደ ፍታሕ ክግበረሉ ኣለዉ ካብ ዝብል ኣነ ንብዙሓት ሰባት ኣባል ናህና ቤተሰብ ማለት ይኽረክብ ነይረ ተወዲብና ገለ ነገር ክንገብር ኣይተኻእለን ድሕሪኡ
ሓደ መዓልቲ ኣነ ንሓደ ዝፈልጦ ሓደ ዘይኮነስ ክልተ ሰለስተ ከማና ቀሽቲ በዚ ጉዳይ ዝሓቲት እዮም ነይረ እዚ ከምዚ ከመይ ትርእይዎ ኣብ መጽሓፍ ቅዱስናስ ኣሎ ድዩ ከምዚ ዝብል ንምንታይ ተፈላሊና ኩሉ ግዜ ንሕና ክንጽረፍን ክንዝለፍን ነብር ብዘይ ንኽእሎ ኣነ ዝኽእሎ ተዝኸውን ስንደይ ነቦይ ምሃሩ ንበልኩ ያ ናይ ኩሉ ነገር ዝለካ ሓንቲ ሰብሲ ጎረቤቴ ነይራ ብጣዕሚ ተትኸኒ ብዝኾነ መንገዲ እንተዝኽእል ነይረ ኣነ ስጋስ ዋኣት የብለካ ኣይምሓርኩዋ ነዛ ሰብያ ምቆተል ስጋስ ዋኣት የብልበይ ብሓቂ ኣሕርቀኒ ነይራ ما بفتاوي يجمر إنكم تبهلوا بفتاوي يخونكم تجمر إنكم تبهلوا ولا فتوتراو مجمرنا كلكم تقولوا صالح تاسفان قرب منشوف نفريمن سفان افرمن هو حجي بعد بيتي كاليو ناتي ايكونن ميداينا تزاميدنا تمرحنا ولدنا لنا حجي تتصوا يسكفك نتقش حجي انا نتمقش حجي مسحاتهم زغواله يلومني ازي ا مصحف قدس قوم زبل يلن يلوم حق ايكونن ምክንያቱ ሓደ ሰብ ከምኡ ኮይነ ኢሉ ይሓስብ እሞ ዲያብሎስ ይፍወሶ ሽዑ ከም ሓቂ ከም ዝሓመመ ኮይኑ ይስምዖ ነትሰብ ምክንያቱ ግበሮ ብለሎ ዲያብሎስ ማለት ከሓመም ኮለ ሓደ ሰብ ኮነ ሓቂ ኢኻ ተኣምን ክትሪኦ ከለኻ ዋላ ኣነ ከም ሰብ ክሪኦ ከለኹሲ ከሓመም ኮለ ሰብሲ ካበይ ይመጽ ኢኻ ተረዲኻኒ ሕጂ እዚ ግን ኢሉ ንተቀሽናዓይ ዲያብሎስ ይሕወሶ ዲያብሎስ እንድሕር ተሓውሶ ከዓ ነቲ ነገር ክውን ክገብሮ ዓቕሚ ኣለዎ እዚ ስለ ዝኾነ ዳ ኣምበር እዚ ዝበሃል ሓቂ ይኮነን ኢሎም ማለት እሞ ንምንታይ ዘይትጉስጉሱ ኣቅሽቲ ስሊ እስኹም ኢኹም መራሕቲ ሃይማኖት እስኹም ኢኹም ነቲ ሕብረተሰብ ትምህሩ ከተረድኡን ክትገልጽዎን ዘይምኽኣልኩም እንታይ ትጸገም ኢላ ሓቲተዮ ማለት እዩ ዛጓለ ይብኒ ገሊና ንቕበሎ ገሊና ይንቕበሎን ስለ ዝኾና ኢልካውን ኣይተድምዕን ገሊና ንኣምነሉ ገሊና ከዓ ዘይንኣምነሉና ሕጂ እዚ ብዘረባ ዳ ኣምበር ኣብ መጽሓፍ ቅዱስና ከምኡ ትብል ምክንያቱ በጀክ ሓደ ኣምላኽ ገባርን ሓዳግን የለን ንኣብነት ኣብ ግብረ ሃዋርያት ምዕራፍ 4 ይገለሎ ኣብ ትሕቲ ሰማይ ንሰብ ዝተዋህበ ስልጣን የለን ይዝብል ኣብ መኽበብ እውን ኣብ ትሕቲ ፀሓይ ንሰብ ዝተዋህበ ስልጣን የለን ይዝብል ነቶም ሓፃውን ክሰርሑ ዝመዘዞም ከዓ እግዚኣብሔር ይባዕሉ ንኣብነት ንጉስ ሰሎሞን ሲ ክሰርሕሉ ዝመዘዞም ስስ ባዕሉ እዩ ስለዚ እዚ ብሂል ጥራሕ ስለዝኾነ ዓቕሚ ስለዘየለ ብሓቂ ዝብለካ ኣነ ዓቕሚ ነይሩ ተዝኸውን እንታይ ያዋጋኣና ብለይቲ ከይድና ዝብኡ ኮይና በሊዕና ደይንውድኦም ኢትዮጵያ ኣይውግኣለና ወላሂ ኣይምድለና ከይድና ንበላዕናዮም ሕጂ ዘይኮነስ እቲ ቀደም ራእስታት ፈለዉ ትሒዙ ዝቕንቅን ዝነበረ እንዲሁ ሕሉት ሒዞም ናጥነት ናይ ኤርትራ እውጅ ምኾነ ከምኡ ገይሮም በሊዖም ወድእዎ ስለዚ ሰብ ኮይናስ እቲ ዓበይቲቶም ዓበይትስ ኦኬ ትምህርቲ ይነበሮምን ኣፍልጦ ይነበሮምን ብስ እዚ ናይ ሕጂ ወለዶ ግን ሳይንስ ፍልጠት ፈልጥ ስለ ዝኾነ ክመራመረሉን ከስተውዕለሉን ክኽእል ኣለዎ ዝብላ ረኣይ ኣለኒ هو تعلالنا والنسوي وتي علالنا حجي أبت حبرة سب زلوا تحسسبا مردأتا أمنت نمقيار زي كناسي حتوتات نملعل ننت حتوتات كابعلخا أستنتين كان خد ملسو وي مردأتا كان خد سفح مو الرأي كان خد كير يتناتنا زرربون زخيز زلوا إذا خبركم تخاتلتي إذا تعجتوا بزي اعتزازمن زمت عربي كلايك فالح زلكم كقربي كسب شعو السلام النبي القزفانوكم أدلون عربن شيشاي كبرها النساء راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتا راديو